ብጣዕሚ ጽቡቕ ነይሩ። ምክንያቱ ሽዕኡ ሓድሽ ከም ምዃኑ መጠን እቲ ፒያኖ ባር ኣይተለምደን ነይሩ። እዚ ሽዑ ኦረዲ ኣልሚዶሞ ጸኒሖም በዓል ኢብራሂም ኣብ ኢንተር፣ ኣብ ሳንሻይን ብዘይ ደራፋይ ማለት እዩ፣ ብኢንስትሩመንታል ጥራሕ ይጻወቱ ነይሮም። ድሕሪኡ ኣብ ሳንሻይን ሆቴል በዓል ካሕሳይ ሃይለ፣ ኣነ ነይሮም ካልኦት ከምኡታት ጌርና ከምዚ ጌርና ደርፊ ዘለዎ ተባሂሉ ደርፍታት ናይ ቀደም ኣቢልና ገለ እንዳበልና ከምኡ ኢልና ጀሚርናዮ ማለት እዩ። እቲ ፒያኖ ባር ሽዑ ብጣዕሚ ኣዝዩ እቲ ሰብ ከዓ ሓድሽ ብምንባሩ ብጣዕሚ ሰዓብቲ ረኺቡ። እቲ ብጣዕሚ ውዕዉዕ መንፈስ ካብ ሓሙስ ክሳብ ሰንበት እዩ ነይሩ። ኣርባዕተ መዓልቲ ብጣዕሚ እዚ ሰብ መልእ ገለገለ ምሽ ኣለካ። ጽቡቕ ነይሩ ሽዑ ኣብቲ እዋን። ድሩት ዓቕሚ ስነ ጥበባውያን ሃገርና ምስ ዓለም ለኻዊ ትሕዝቶ። ኢኻ ትደርፍ እንጂ ዝተፈላለየ ዓይነት ሰብ እዩ ዝመጸካ። ዝተፈላለየ ዓይነት ሰብ መጸካ። ዓረብ ዝደሊ ሰብ ኣሎ። ትግርኛ ናይ ቀደም ደርፊ፣ ናይ ትግርኛ ናይ ቀደም ናይ በዓል ሃይለ ገብሩ ድዩ ናይ በዓል ገለ ናይ ኩሉ ተጽንዕ፣ ዓረብ ተጽንዕ። ሕሉፍ ሓሊፉ ሓደ እዋን እውን ሓደ ኣምባሳደር ናይ ጅቡቲ ነይሩ፣ መጸና ነይሩ ቀጻሊ። ናይ ሶማል ደርፊ ገለ ጽሒፍለይ ነይሩ፣ መጸና ነይሩ ቀጻሊ። ሕጂ ከምኡታት ብዙሕ ቋንቋ በብቲ ሰብ ምሽ ኣለካ፣ ነቲ ህዝቢ ከተሐጉስ ኢልካ ናሃታች ነገር ዝተፈላለየ ዓይነት ቋንቋታት ነጽንዕ፣ ንደርፍ፣ ገለገለ ነርና ከምኡታት ነይሩ ማለት እዩ።